ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ። ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጎይታ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እግዚኣብሔር ኣምላኽና ክሳብ እዚ ዕለት ስለ ዝሓለወና፣ ንዓና ነቶም ሓጥኣን ምስ ጻድቃን ጸሓይ እንዳብረቐ ዝናብ እንዳዝነበ ስለ ዝጓሰየና፣ ስሙ ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። ናይ መብርሃን ጸሎት፣ ናይ ቅዱሳን መላእክት ሓለዋ፣ ናይ ቅዱሳን ጸሎትን ረድኤትን ምስ ኩላትና ውሉደ ጥምቀት ይኹን። ደጊምና እግዚኣብሔር ኣምላኽና ስለ ኩሉ ውዕለታቱ ዝኸበረን ዝተመስገነን ይኹን። እግዚኣብሔር ክሳብ እዚ ዕለት እዚ ብህይወት ኣጽኒሕና እዩ እሞ፣ ሎሚ እውን እግዚኣብሔር ከም ዝፈቐዶ መጠን ብዛዕባ ቃሉ ክንዘራረብን ብዛዕባ ቃሉ ክንመሃር ኢና። እግዚኣብሔር ኣብ ማእከልና ተረኺቡ ልቢ ሊድያ ከም ዝኸፈተ ልብና ክኸፍተልና ናቱ ቅዱስ ፍቓድ ይኹነልና። ሕራይ እምበኣር ሎሚ እውን መቐጸልታ ናይቲ ዝሓለፈ ኮይኑ ብዛዕባ ሰሙነ ሕማማት ካብ ዘላ ብዛዕባ እታ ሳልሰይቲ መዓልቲ ብዛዕባ ረቡዕ ክኸውን እዩ። ኣብዚ ሰሙነ ሕማማት ዘላ ረቡዕ ሰለስተ ነገራት ዝተፈጸመላ መዓልቲ እያ። ኣቐዲምና ብዕለተ ሰኑይ በታ ቀዳመይቲ መዓልቲ ናይ ሰሙነ ሕማማት እንታይ ከም ዝተፈጸመ፣ ብዕለተ ሰሉስ ናይታ ካልኣይቲ መዓልቲ ናይ ሰሙነ ሕማማት ከኣ እንታይ ከም ዝተገብረ ኣብ ዝሓለፈ መደብና ርኢና ኣለና። ሎሚ እውን በዛ ሳልሰይቲ መዓልቲ ብዕለተ ረቡዕ እንታይ ከም ዝተፈጸመ ክንርኢ ኢና። ብሓፈሻ እምበኣር ኣብዚኣ ሳልሰይቲ መዓልቲ ዕለተ ረቡዕ ዝተፈጸሙ ነገራት ሰለስተ ነገራት እዮም። ነዚኦም ሰለስተ ነገራት ከኣ ካብዚ ቀጺልና ከም ፍቓድ እግዚኣብሔር ኣምላክ ክንሪኦም። ቀዳማይ፣ ኣይሁዳውያን ንጎይታ ክቐትሉ ዝተማኸሩሉ ዝተሰማምዕሉ መዓልቲ እያ። ከምቲ ኣብ ዝሓለፈ ዝረኣናዮ ብናይ መን ስልጣን ትገብር ኣለኻ፣ እዚ ስልጣን እዚ ኸ መን ሃበካ ኢሎም ሓቲቶምዎ። ኣብ ዝተፈላለየ መዓልቲ እውን ጎይታ ብስልጣን ይምህር ስለ ዝነበረ ንሳቶም ከኣ ብናቱ ትምህርትን ብዝገብሮ ዝነበረ ተኣምራትን ኣዝዮም ይቑጥዑ ስለ ዝነበሩ ብዙሕ ግዜ ክፍትንዎ ጽዒሮም፣ ብዙሕ ግዜ መኽሰሲ መቕተሊ ክረኽቡሉ ፈቲኖም፣ ግና ኸ ኣይረኸቡሉን። ስለዚ ኣብ መወዳእታ ወሪዶም ደይቦም በዛ ዕለት እዚኣ ብዕለተ ረቡዕ ንጎይታናን ንኣምላኽናን ንመድሓኒናን የሱስ ክርስቶስ ንኽቐትሉ ተማኺሮም በዛ ዕለት እዚኣ ኣብ ስምምዕ ዝበጽሑላ መዓልቲ እያ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብዛ ዓለም ብሓጺር ቁመት ብጸቢብ ደረት ብዙሕ ትምህርትን ተኣምራትን ይገብር ስለ ዝነበረ ከም ዝበልናዮ ኣይሁዳውያን ብዙሕ እዋን ክሕዝዎን ክቐትልዎን ይሓስቡን ይደልዩን እኳ እንተነበሩ ክኾነሎም ግና ኣይከኣለን። ምኽንያቱ ድማ ጎይታ ተሰቒሉ ንዓለም ዘድሕነላ መዓልትን ሰዓትን ስለ ዘይኣኸለ እዩ። ንሳቶም ብዙሕ ግዜ ፈቲኖም ብዙሕ ግዜ ጽዒሮም ግና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተሰቒሉ ንዓለም ዘድሕነላ ዕለትን መዓልትን ሰዓትን ስለ ዘይኣኸለት ንሳቶም እኳ እንተሓሰቡ ንሳቶም እኳ እንተጸዓሩ ክኾነሎም ግና ኣይከኣለን። ጎይታናን ኣምላኽናን መድሓኒናን የሱስ ክርስቶስ ባዕሉ ግዜይ ገና ኣይበጽሐን፣ ከምኡ ኸዓ ወንጌላውያን ግዜኡ ስለ ዘይኣኸለ እንዳበሉ ብዙሕ እዋን ኣብ ወንጌል ጠቒሶም ኣለዉ። በዚ ምኽንያት እምበኣር ዝስቀለሉ ዕለት ንዓለም ንምድሓን ኣብ ቀራንዮ ኣብ መስቀል ዝውዕለሉ መዓልቲ ሰዓትን ስለ ዘይኣኸለ ኣይሁዳውያን ዋላ እኳ ክሰቕልዎ ክቐትልዎ ብዙሕ ግዜ እንተሓሰቡ ነቲ ዝሓሰብዎ ነገር ግና ክገብርዎን ክፍጽምዎን ኣይከኣሉን። ብሓጺር እምበኣር ብዕለተ ረቡዕ በዚኣ ሳልሰይቲ መዓልቲ ናይ ሕማማት ኣይሁዳውያን ተኣኪቦም ንጎይታ ንክቐትሉ ተማኺሮም ዝተሰማምዑላ መዓልቲ እያ። እዛ ዕለት እዚኣ ኣይሁዳውያን ሊቀ ካህናትን ጸሓፍትን ንጎይታ ከመይ ገይሮም ከም ዝሕዝዎ መኺሮም ዝፈጸሙላ ዕለት ስለ ዝኾነት ዕለተ ምኽሪ ኣይሁድ ወይ ከዓ መዓልቲ ምኽሪ ተባሂላ ትጽዋዕ። በዚ ዕለት እዚ ከምቲ ቀዲምና ዝበልናዮ ኮፍ ኢሎም ዘትዮም ተማኺሮም ዝተሰማምዑሉን ዝወድኡሉን ዕለት ስለ ዝኾነ እዛ ዕለት እዚኣ ብተወሳኺ ዕለተ ምኽሪ ኣይሁድ ወይ ከዓ መዓልቲ ምኽሪ ናይ ኣይሁድ ተባሂላ ትጽዋዕ። እቶም ሊቃነ ካህናትን ፈሪሳውያንን ከዓ ብሊቀ ካህናት ቀያፋ ተመሪሖም ጉባኤ ኣኪቦም ኩሉ ሰብ ካብ ዝጠፍእ ሓደ ሰብኣይ እንተሞተ ይሓይሽ ኢሎም ወሰኑ። እቲ ቃሉ እንታይ እዩ ዝብል? ኩሉ ሰብ ካብ ዝጠፍእ ሓደ ሰብኣይ እንተሞተ ይሓይሽ ኢሎም ወሰኑ። እዚ ክብሉ ከለዉ ጽውዓተ መንፈስ ቅዱስ ይዛረብዎም። ጎይታ ዓለም ክርስቶስ ንሱ ስለ ኩሉ ዓለም ኣብ መስቀል ኣብ ቀራንዮ ክውዕል ከም ዝመጸ፣ ኣብ መስቀል ኣብ ቀራንዮ ስለ ኩሉ ዓለም ክመውት ምዃኑ ዝተዛረቦ ቃል እዩ ማለት እዩ። ማቴዎስ ወንጌል ምዕራፍ 26 ካብ ፍቕዲ 1 ክሳብ 5፣ ማርቆስ ወንጌል ምዕራፍ 14 ካብ 1 ክሳብ 2፣ ሉቃስ ወንጌል ምዕራፍ 22 ካብ 1 ክሳብ 2፣ ዮሃንስ ወንጌል ምዕራፍ 11 ካብ 5 ክሳብ ፍቕዲ 53። ስለዚ እዚ ዕለት እዚ እምበኣር ሕጽር ብዝበለ ሊቃነ ካህናትን ፈሪሳውያንን ብሊቀ ካህናት ቀያፋ ተመሪሖም ጉባኤ ኣዊጆም፣ ጉባኤ ኣካይዶም፣ ኣብ መወዳእታ ዝወሰንዎ ውሳነ እንታይ እዩ ነይሩ ንዝብል፣ ኩሉ ሰብ ካብ ዝጠፍእ ሓደ ሰብኣይ እንተሞተ ይሓይሽ ኢሎም ወሰኑ ይብል። እቲ ካልኣይ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ቤተ ስምዖን ብሓንቲ ሓጥእ ሰበይቲ ብቕዱስ ሽቱ ዝተቐብኣሉ መዓልቲ ረቡዕ። እዛ መዓልቲ እዚኣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ቢታንያ ኣብ እንዳ ስምዖን ዝተባህለ ሰብኣይ ምስ ኣተወ፣ ብሓንቲ ማርያም ዝተባህለት ሓጥእ ሰበይቲ ሓደ ፍርቂ ኣበስንቲ ዝኸውን ቅዱስ ሽቶ ወሲዳ ዝቐብኣትሉ፣ ብንብዓት ኣእጋር ጎይታ ሓጺባ ብጸጉሪ ርእሳ ገይራ ዝደረዘትሉ መዓልቲ እዩ። እታ ሓጥእ ሰበይቲ ድማ ንጎይታናን ኣምላኽናን መድሓኒና የሱስ ክርስቶስ በቲ ክቡር ዝዋግኡ ሽቶ ገይራ ክትቀብኦ ከላ፣ እቲ ዘትሓዞ ይሁዳ ኣስቆሮታዊ ተሓዚ ማሕፉዳ ስለ ዝነበረ፣ ካብኡ እውን የልዕል ስለ ዝነበረ፣ እዚ ክቡር ሽቶ እዚ ተሸይጡ ንድኻታት ዘይወሃብ ኢሉ ብተንኮል ዝተዛረበሉ ዕለት እውን እዩ፣ እዚ ዕለተ ረቡዕ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ንተንኮል ፈሊጡ፣ ንመዓልቲ ቀብረይ ዘዳለወቶ እዩ እሞ ሕደጋ፣ ድኻታትሲ ኩሉ ግዜ ምሳኻትኩም ኣለዉ፣ ንዓይ ግና ኩሉ ሳዕ ኣይክትረኽቡንን ኢኹም ኢሉ መለሰሉ። ነቲ ንሳ ዝገበረቶ ሰናይ ተግባር ብምንኣድ፣ እዚ ወንጌል እዚ ኣብ ዝተሰብኮ ዘበለ ኣብ ኩሉ ዓለም፣ እዚ ንሳ ዝገበረቶ ንመዘከርታ ከም ዝንገር ብሓቂ ብሓቂ ይብለኩም ኣለኹ። ሽዑ ዝተዘርበ ቃል ክሳብ ምጽኣት ናይ ክርስቶስ፣ እዚኣ ሰበይቲ ዝገበረቶ ሰናይ ነገር፣ እዛ ሰበይቲ ዝሰርሓቶ ኩሉ፣ ወንጌል ኣብ ዝኣተዎ፣ ወንጌል ኣብ ዝተሰብከሉ ቦታን ሰዓትን ኩሉ ግዜ እንዳተነግረ ይነብር። ዮሃንስ ወንጌል ምዕራፍ 12 ካብ ፍቕዲ 1 ክሳብ 8፣ ማቴዎስ ወንጌል ምዕራፍ 26 ካብ 6 ክሳብ 13፣ ማርቆስ ወንጌል ምዕራፍ 14 ካብ 3 ክሳብ 9። እቲ ሳልሳይ ድማ፣ ይሁዳ ንጎይታናን ንኣምላኽናን ንመድሓኒናን ንኢየሱስ ክርስቶስ ብ30 ዲናር ክሸጦ ዝተወዓዓለሉ መዓልቲ እዩ። እዚ ዕለተ ረቡዕ እዚ ሓደ ካብቶም 12 ሃዋርያት ዝነበረ ይሁዳ ኣስቆሮታዊ ንጎይታናን ንኣምላኽናን ንመድሓኒናን ኢየሱስ ክርስቶስ ከትሕዞ ኢሉ ብ30 ዲናር ምስ ሊቃነ ካህናትን ፈሪሳውያንን ዝተሰማማዓሉ ዝተወዓዓለሉ ዕለት እዩ። ይሁዳ እታ ሓጥእ ማርያም እናበኸየት ክቡር ጨና ኣብ ርእሲ ጎይታ ክተፍስስ ከላ፣ እዚ ክንድዚ ዝኣክል ጥፍኣትከ ንምንታይ እዩ? ተሸይጡስ ንድኻታት ግዳ ምተዋህበ ነይሩ ኢሉ፣ ደንጋጺ ድኻ መሲሉ ብምቕራብ ኣብ ውሽጢ ንዝነበረ ፍቕረ ንዋይ ኣግሂዱ ዝተዛረበሉ ዕለት እዩ። ይሁዳ እምበኣር ክቱር ፍቕረ ንዋይ ስለ ዝነበሮ፣ ናብቶም ጸላእቲ ጎይታ ዝነበሩ ጸሓፍትን ፈሪሳውያንን ኣብ ልዕሊ ጎይታ ክቱር ጽልኢ ከም ዘለዎምን ክሕዝዎ እውን ይደልዩ ከም ዝነበሩን ኣጸቢቑ ስለ ዝፈልጥ፣ ናብኣተን ከደ እሞ፣ ኣነ ንዓኻትኩም ኣሕሊፈ ክህበኩምሲ እንታይ ትህቡኒ? በሎም። ንሳቶም ከኣ 30 ቅርሺ ብሩር ሃብዎ። ማቴዎስ ወንጌል ምዕራፍ 26 ፍቕዲ 14 ክሳብ ፍቕዲ 16፣ ማርቆስ ወንጌል ምዕራፍ 14 ካብ ፍቕዲ 10 ክሳብ 11፣ ሉቃስ ወንጌል ምዕራፍ 22 ካብ ፍቕዲ 3 ክሳብ 6። እዛ መዓልቲ እዚኣ እምበኣር ልዕል ኢሉ ከም ዝተገልጸ፣ ኣይሁዳውያን ንጎይታናን ንኣምላኽናን ንመድሓኒናን ንኢየሱስ ክርስቶስ ክቐትልዎ ተሰማሚዖም ዝወሰኑላ መዓልቲ ስለ ዝኾነት፣ ቅድስት ቤተ ክርስቲያን ምስ ዓርቢ ሓዊሳ ጾመ ድሕነት ኢላ ብምስማይ፣ መዓልቲ ረቡዕ ጾም ክትከውን ብምእዋጅ፣ ምስተን ሸውዓተ ናይ ቤተ ክርስቲያን ናይ ኣዋጅ ኣጽዋማት ሰሪዓተን ትርከብ። ስለዚ ብጀካ እቲ 50 መዓልቲ ናይ ትንሳኤ ወርሓት፣ በዓላት 50፣ ዓርብን ረቡዕን፣ ከምኡ ኸኣ ብዘይካ ኣብ ግዜ ጥምቀትን ልደትን፣ ኩሉ ግዜ ዓርብን ረቡዕን ሓደ ኦርቶዶክሳዊ ተዋህዶ ኣማኒ ክርስትያን ዝኾነ ሰብ ክጸውም ከም ዝግብኦ ቅድስት ቤተ ክርስቲያን ብኣዋጅ መልክዕ ኣስፊራትልና ትርከብ። ስለዚ ዓርብን ረቡዕን እቲ ክንጾመሉ ዝግባና ዕለት እንተ ደኣ ኮይኑ ክንጸውም ክንክእል ኣለና። ዓርብን ረቡዕን ንጾመሉ ምኽንያት ከኣ ከምቲ ኩሉ ግዜ ዝንገረና፣ ዕለተ ረቡዕ ኣይሁዳውያን ንጎይታናን ንኣምላኽናን ንመድሓኒናን ኢየሱስ ክርስቶስ ክቐትልዎ ዝተሰማምዑሉ ዕለት ስለ ዝኾነ፣ ዓርቢ ኸኣ ገሪፎም፣ ኣሳቕዮም፣ ዕራቖቱ ኣብ መስቀል ዝሰቐልዎ ዕለት ብምዃኑ፣ ስለዚ ንሕና ድማ ኩሉ ግዜ ረቡዕን ዓርብን ክንጸውም ጾመ ድሕነት ኢላ ቅድስት ቤተ ክርስቲያን ሰይማትና ትርከብ። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነ ይኹን። ስለ ዝመሃረና እግዚኣብሔር ኣምላኽና ክብርን ምስጋናን ንዕኡ ይብጽሓዮ። ሎሚ እውን ብዙሓት ሰባት ብፍቕሪ ገንዘብ፣ ብፍቕሪ ስልጣን፣ ብብልዒ፣ ብልብሲ፣ ብወርቂ፣ ብንዋይ ሃይማኖቶም እንዳሓደጉ፣ ኣብ ውሽጢ ቤተ ክርስቲያን ኮይኖም እውን ስርዓት ቤተ ክርስቲያን እንዳበላሸዉ ዝኸድሉ ዘለዉ ዘመን ስለ ዝኾነ፣ ንሕና እውን ካብ ፍቕሪ ገንዘብ፣ ካብ ፍቕሪ ንዋይ ወጺና፣ ብሕግን ስርዓትን ቅድስት ቤተ ክርስቲያን ተመሪሕና፣ ብሕግን ስርዓትን ብትእዛዝ ናይ ጎይታናን ኣምላኽናን መድሓኒና የሱስ ክርስቶስ ተመሪሕና ክንከይድ ናይ ኣምላኽና ቅዱስ ፍቓድ ይኹን። ከም ይሁዳ ብገንዘብ ብንዋይ ሃይማኖትና ካብ ምሕዳግ፣ ስርዓት ቤተ ክርስቲያንና ገዲፍና ካብ ምውጻእ እግዚኣብሔር ኣምላኽ ይሰውረና። ንቅዱሳን ከም ዘጽንዐ ንዓና እውን ኣብቲያ ወልድ ዋህድ ትብል ቅድስቲ ሃይማኖት የጽንዓና። ስለ ቃላቱ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር፣ ኣሜን።